ጽምዶ ካብ ተላዕለ እምበኣር፣ ኣብ ዝሓለፈ ቅንያት ድሮን ኣብ መዓርፎ ነፈርቲ ካርቱም ከም ዝደብደበት ሰሚዕኹም ኣለኹም። ጥፍእ ዝበላ ኣንጭዋ ኣፍ ድሙ ትልሕስ ከም ዝበሃል፣ መንግስቲ ሱዳን እታ ዝደብደበት ድሮን ኣብ ቱርክ እተሰርሐት ብምትሕብባር ናይ ኢማራትን ካብ ኢትዮጵያ ባህር ዳር ተበጊሳ ዝደብደበት ምዃና ኣረጋጊጹ። ካብ ትግራይ ሕጂ ዝወፀ መግለፂ፣ ዶክተር ደብረፅዮን ገብረ ሚካኤል፣ እቲ ዝነበረ ውዝፍ ቤት ምኽሪ ፕሬዚደንት ክብሪ ሸሞም ዶክተር ደብረፅዮን ገብረ ሚካኤል ድሕሪ ዝኣኸለ መማረፂ የብልናን ዝብል መግለፂ ሂቦም ኣለዉ። ናበይ እዩ ከምርሕ እዚ ኩነታት ኢልካ ትኣምን? ናብ ኲናት። ሰላም፣ ከመይ ትጸንሑ ክቡራት ተኸታተልቲ ናይዚ ሚድያ? ኣብ ናይ ሎማዓንቲ ሒዘልኩም ዝመጻኹ ቪድዮታት ኣብ ሰሙን እዚ ዘለዉ ወቕታዊ ጉዳይን ፖለቲካ ካብ ዝኾኑ ሓደ ሓደ ቪድዮታት ሒዘልኩም መጽየ ኣለኹ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብዞም ቪድዮታትና ዘለዉ ክወስደኩም። ህዝቢ ትግራይን ህዝቢ ኤርትራን ዘሎ ርክብ ከመይ ኢኻ ትሪኦ? ኣንግላት ኣለዉ፣ ብውሕዱ ክልተ ሰለስተ። ብፍላይ ሕዚ ኣባና እንታይ ዝብል ሓሳብ ኣሎ? ኤርትራን ትግራይን ከም ሃገር ኮይና ጽቡቕ ጉርብትና ክህልየና ዝብህጉ ተጋሩ ኣለዉ። ኖ፣ ከም ኤርትራን ከም ኢትዮጵያን ኮይና ጽቡቕ ጉርብትና እዩ ክህልየና ዝግብኦ ኢሎም ከምኡ ዓይነት ባህጊ ዘለዎም ተጋሩ እውን ኣለዉ። ክልቲኦም ህዝብታት ታሪኻዊ ምትእስሳር፣ ባህላዊ ምትእስሳር እውን ስለ ዘለዎም ኣብ ውሽጢ ሓደ ሃገር እውን ክሕቆፉ ንደሊ ኢና ዝብል ባህጊ ዘለዎም ተጋሩ እውን ኣለዉ፣ ብኣና ገጽ ማለት እዩ። ናትካ ባህጊ እንታይ እዩ ጆርጆ? ኤርትራውያን፣ ኣነ ከም ኤርትራዊስ ምስ ተጋሩ እንታይ ዓይነት ዝምድና ክህልወና የድሊ ንዝብል፣ ምስቶም ጎረባብቲ ህዝብና ሰላም ክንገብር ኣለና። እቲ ኣራት ኪሎ ከይዱ ዝግበር ዝምድና ብዙሕ ውፅኢት ኣይረኣየሉን እቲ ህዝቢ ኤርትራ። ስለዚ ኣብቲ ጎረባብቲ ህዝቢ ዝግበር ከም ፅቡቕ ጌርና ኢና ንሪኦ። ግን ኣብቲ ካልኣይትን ሳልሰይትን ሕቶኻ ክንሓልፍ፣ ከም ጎረባብቲ ህዝቢ ጥራይ ኢና ንሪኣ ንሕና። ኪኑ ትቕፅል ኣምቢሽንስ የብላን ኣብ ኤርትራ። ተጋሩ ጎረባብትና እዮም፣ ልክዕ ከም ሱዳናውያን። ስለዚ ምስ ሱዳናውያን ኣክቹዋሊ ኣዝዮም ዝቀራረቡ ህዝቢ እዮም ዘለዉ። ኣብቲ ዶብ እንተኸይድካ ብቋንቋ ዝራኸቡ፣ ብሃይማኖት ዝራኸቡ፣ ዝፈላለዮም እውን ከቢድ እዩ እቲ ኣብ ዶባት ዘሎ ህዝቢ ናይ ኤርትራን ናይ ሱዳንን። ግን we don't have this kind of ብሓደ እንተ ዝኾኑ ዶ ገለ ዶ ዝበሃል እዚ ዘረባ እዚ ኢንተርቴይን ዝገብሮ የለን ኣብኡ። And the same mindset እዩ ዘለዎ ኤርትራዊ ኣብ ትግራይ ክኸውን ከለዎ። ጽቡቕ ዝምድና ምስ ተጋሩ ክህልወና፣ ጀስት ምስ ዓፋር ክኸውን ከሎ ዓፋር ብሓደ ክኾኑ ኣለዎም እውን ኣይንብልን ኢና። ኣብ ተጋሩ ጥራይ መጺና ንኽተሎ ፍሉይ ፖለቲካ የብልና ንሕና። ከም ኤርትራዊ ኮይነ ክዛረብ ከለኹ ምስ ተጋሩ ዘለና ዝምድና፣ ምስ ሱዳናውያን ዘለና ዝምድና፣ ከምኡ እውን ምስ ዓፋር ብህዝቢ እንተሪኻዮ፣ it's the same። ጽቡቕ ጉርብትና ክህልወና ኣለዎ፣ ግን ከከም ዘለናዮ ሰላም ክትነብር ከም ትኽእል ድማ ኣብ ኩሉ ዓለም ንሪኦ ኣለና። ናይ ግድን ኣይኮንካን ካብ ሓንቲ ሰበይቲ ተወሊድካ ዓቢኻ እውን እኮ ገገዛኻ እዩ ዘለካ። It doesn't mean ኣብ ሓንቲ ገዛ ተኣጓጒድካ ክትነብር፣ ገገዛኻ ጌርካ እውን ተኸባቢርካ ክትነብር ትኽእል ኢኻ፣ ብሰላም ክትነብር ትኽእል ኢኻ፣ ክትሰርሕ ትኽእል ኢኻ፣ ኩሉ ዝከኣል ክትገብሮ ትኽእል ኢኻ ነናትካ ሒዝካ። ብዓይኒ ኤርትራውያን ኣነ ከምኡ እየ ዝሪኦ። ካብ ፖለቲካ ሰጊርካ ዘሎ እቲ ካልእ፣ ካብ ጥቕሙ ኣብዚ ሕጂ ዘለናዮ ካብ ጥቕሙ ጉድኣቱ ይረኣየኒ። ኣብ ነዊሕ ግዜ። ካብ ትግራይ ሕጂ ዝወፀ መግለፂ፣ ዶክተር ደብረፅዮን ገብረ ሚካኤል፣ እቲ ዝነበረ ውዝፍ ቤት ምኽሪ ፕሬዚደንት ክብሪ ሸሞም ዶክተር ደብረፅዮን ገብረ ሚካኤል ድሕሪ ዝኣኸለ መማረፂ የብልናን ዝብል መግለፂ ሂቦም ኣለዉ። ካልእ ጉዳይ እንታይ ኢሎም ኣለዉ? ብዝርዝር ዝሓዝናዮ ዜና ኣሎ። ሕዚ ቅድሚ ደቃይቕ ዝወፀ መግለፂ እዩ። ኣብ ትግራይ ዘሎ ፖለቲካዊ ምዕባለ ስዒቡ ተንተንቲ ፖለቲካ ክብልዎ ዝነበሩ ኩነታትን ሕዚ ዘሎ ሃዋህውን እንታይ ይመስል? እቲ ዝነበረ ውዝፍ ቤት ምኽሪ ቅድሚ 2013 ማለት እውን 2012 ዓመተ ምህረት ኣብ ትግራይ ዝተኻየደ መረፃ ስዒቡ ልዕሊ 2.7 ሚልዮን ህዝቢ መሪፅዎ እዩ ዝተባህለ ህወሓት ስዒቡ ዝተላዕለ ኲናትን ካልኦት ፖለቲካዊ ውጥጣትን ተሓዊስዎ ኣብ ትግራይ ኣብ ከተማ ኣክሱም ዝነበሩ ክልተ ወሰንቲ መግለፅታትን ውሳነታትን ስዒቡ ቤት ምኽሪ ትግራይ ናብ ንቡር ስርሑ ምምላሱ፣ ፌደራል መንግስቲ ኢትዮጵያ ብቐጥታ ኣብ ልዕሊ ትግራይ መጥቃዕቲ ክኸፍት ይኽእል ወይ ድማ ናይ ኲናት ኣዋጅ እዩ ዝብል ዝነበረ፣ ሕዚ ፌደራል መንግስቲ ድምፂ ኣጥፊኡ እንታይ ይገብር ኣሎ? ክሳብ ሕጂ ዘሎ ስቕታ ፌደራል መንግስቲ ዝተመልከተ ዝወፁ ዘለዉ ዜናታት፣ ዓለም ለኸ ማዕከን ዜናታት ዝትንትንዎ ዘለውን ካብዝን ካብትን ዝረኸብናዮ ዝርዝር ዜና እውን ኣሎ። ማዕቐብ ዝተነበረሉ ሚኒስትር ብሕቡእ ሽሙ ቀይሩ ኣትዩ ኣሎ። ናበይ? መን እዩ? ጻንሕትኩም ምሳና ይኹን፣ እዚ እውን ክንነግረኩም ኢና። ናበይ እዩ ከምርሕ እዚ ኩነታት ኢልካ ትኣምን? ናብ ኲናት። ኲናት እዩ ክእለ። ብሰላማዊ መንገዲ ሉላዊ መሬት ናይ ትግራይ ኣይመልስን ኢሉ ኣሎ። ዝተፈናቐለ ህዝቢ ኣይምልስን ኢሉ ኣሎ። በጀት ከልኪሉ ኣሎ፣ መድሓኒት ከልኪሉ ኣሎ፣ ነዳጅ ከልኪሉ ኣሎ። ኩሉ ናብ ዳግማይ ዕፅዋ እዩ ዘእትወካ ኣሎ። ናብ ዳግማይ ዕፅዋ እንድሕር ዘእትዋ ኮይኑ ዘለካ መማረፂ ብጉልበትካ እዩ ክኸውን ማለት እዩ። ስለዚ እቲ ኩናት ከመይ እዩ ክምራሕ፣ ብኸመይ እዩ ክኸውን፣ እሱ ናይ ባዕሉ ሰብ ሞያ፣ ንዕኡ ዝመርሑ ሰባት ስለ ዘለዉ ንሱ ንዕኦም ክሓድጎ ኣለዎ። ብሱር ግን እዚአን ዘይምለሳ እንተኮይነን፣ ብሰላማዊ መንገዲ እዚአን ክምለሳ ዘይክእላ እንተኮይኑ፣ እቲ ናይ መጨረሻ ካርድና ግን ውግእ እዩ ክኸውን፣ ብውግእ እዩ ዝለ። ናይ ሰላም ኣማራፂ የለን። ዕፁው እየ ይበልኩም። እዚአን ዘይምለሳ እንተኮይነን፣ ብሰላማዊ መንገዲ ዘይምለሳ እንተኮይነን፣ እቲ ናይ መጨረሻ ካርድና ግን ውግእ እዩ ክኸውን፣ ብውግእ እዩ ክምለስ። ኖ፣ እቲ ናይ ፌደራል መንግስቲ ተጋግየ፣ ናብ ናይ ውዕል ፕሪቶርያ ዋላ ክምለስ እየ፣ ምስ ህወሓት እውን ሓዱሽ ልዝብ ክገብር እየ እንድሕር ዝብል ኮይኑ ግን፣ ሓዱሽ ውዕል ዋላ ክገብር እየ እንተኢሉ እውን ብወገን ህወሓት ብወገን ህዝቢ ትግራይ ነቲ ዝመፅእ ሓሳብ ቅሩብ ክኸውን ኣለዎ ኢለ እየ ዝሓስብ ኣነ። ኣሜሪካ ኣብ ልዕሊ ኤርትራ ኣንቢራቶ ዝነበረት እገዳ ኣልዒላቶ ኣላ። ደቂ ሓወቦይ፣ እዚ ኣገዳሲ ስጉምቲ እዩ። ኣገዳስነቱ ንኤርትራን ኣሜሪካን ብሰፊሑ ድማ ንቐርኒ ኣፍሪቃን ዓለምን እዩ። በይናዊ እገዳታት ኣሉታዊ ሳዕቤናቱ ርኡይ ስለ ዝኾነ፣ ብብዙሓት መራሕቲ ሃገራትን ውድባትን ጸለውቲ ሰባትን ክኹነን ዝጸንሐ ስለ ዝኾነ፣ ኣብኡ ኣቲና ብዙሕ ክንዛረብ ኣገዳሲ ኣይኮነን፣ ንጹር ስለ ዝኾነ። ምልዓል እገዳ ኣሜሪካ ግን ዘርእዮ ዓቢ ጉዳይ ኣሎ። ንሱ ድማ ሓቂ ሒዝካ፣ ኣብ መትከልካ ጸኒዕኻ፣ ዝግባእ ዋጋ ከፊልካ፣ ኣብ መወዳእትኡ ከም ትዕወት። ህዝቢ ኤርትራ ኣቋራጭ መገዲ ዘይኮነ፣ ነቲ ነዊሕን መሪርን ግን ከኣ ቅኑዕ መገዲ ከም ዝመርጽን ብግብሪ ርእዩ ኣሎ። ከምዚ ክቡር ፕረዚደንት ኣብ መጀመርታ ናጽነት ባንዴራና ኣብታ ዘይተሰብረት ዘንጊ ሓቂ ተሰቒላ ኣላ ዝበሎ፣ ሕጂ እውን ባንዴራና ኣብታ ዘይተሰብረት ዘንጊ ሓቂ ደሚቓን ተወሪቓን ተሰቒላ ኣላ። ባንዴራና ኣብታ ዘይተሰብረት ዘንጊ ሓቂ ንሰቕላ ኣለና። ጽምዶ ካብ ተላዕለ እምበኣር፣ ኣብ ዝሓለፈ ቅንያት ድሮን ኣብ መዓርፎ ነፈርቲ ካርቱም ከም ዝደብደበት ሰሚዕኹም ኣለኹም። ጥፍእ ዝበላ ኣንጭዋ ኣፍ ድሙ ትልሕስ ከም ዝበሃል፣ መንግስቲ ሱዳን እታ ዝደብደበት ድሮን ኣብ ቱርክ እተሰርሐት ብምትሕብባር ናይ ኢማራትን ካብ ኢትዮጵያ ባህር ዳር ተበጊሳ ዝደብደበት ምዃና ኣረጋጊጹ፣ ስጉምቲ ክወስድ ምዃኑ ድማ ብመገዲ ጀነራላቱን ሚኒስትራቱን ኣፍሊጡ ኣሎ። ምስኡ ተተሓሒዙ ድማ ዶብ ሱዳንን ኢትዮጵያን ተዓጽዩ ኣሎ። ኣብ ከባቢ መዓርፎ ነፈርቲ ባህር ዳር ቀዳማይ ዕላማ ናይ ድሮናት ሱዳን ኮይኑ ኣሎ። ፕሬዚደንት ግብጺ ኣልሲሲ እውን ናብ ኢማራት ብምኻድ ንስርዓት ኢማራት ናይ መወዳእታ መጠንቀቕታ ሂቡ ኣሎ። እዛ ቪድዮ ማሕበራዊ ሚድያ ዝረኸብክዋ እንድያ። መራሕቲ ናይታ ንመላእ እዚ ዞባ ተሸብር ዘላ ኢማራት ናይ ኢድ ሰላምታ እንዳተኸልኡ ተርኢ ቪድዮ እያ። እታ ፊልም ኣብ ምዝዛማ እዩ። ቅኒ ኢልኩም እውን ኢማራት ካብ ዓረብ ሊግ ወፂኣ ክትሰምዑ ኢኹም። ፖለቲካ ይኽሽከሽ ኣሎ። እታ መሸንቆቓ እንዳጸበበት ትኸይድ ኣላ። እታ ብእግራ ዝተቐብረት ሓቂ ድማ ብርእሳ እንዳተቐልቀለት ኣብ ምኻዳ እዩ። ሕጂ ኣነ ዘመሓላልፎ ሓጻር መልእኽቲ፣ እዞም ኣብ ከባቢና ሓዊ ኣሳዊሮም ንሶም ዝስሕኑ ሰብ ፍሉይ ረብሓ ንሱዳን ናይ ግጭትን ኲናትን ህልቂትን ማእከል ክገብርዋ ወዲኦሞ እዮም ዘለዉ። ኩልኻ ደላይ ሰላም ዘበልካ ድማ ብኣንጻሮም ኣብ ጎኒ እዚ ሓደራ ህዝቢ ናብ ህዝቢ ከረክብ ዝጋደል ዘሎ ዓብዱልፈታሕ ኣልቡርሃንን ህዝቢ ሱዳንን ደው ብምባል እምቢ ናብ ኣፍሪቃ ዝግበር ዘሎ ሽርሒ፣ እምቢ ናብ ልዕሊ ህዝቢ ትግራይ ዝፈሓስ ዘሎ ናይ ኲናት ሽርሕታት፣ እምቢ ናብ ልዕሊ ኣምሓራ ዝወርድ ዘሎ ድራዓት፣ እምቢ ናብ ሶማል ዝረአ ዘሎ ምትእትታዋት፣ እምቢ ንምብትታን ኣፍሪቃ፣ ኮታስ እምቢ ንዕግርግር፣ እምቢ ንኹናት፣ እምቢ ንዓሎቕ፣ እምቢ ንህውከት በል። ነታ ስርዓት ትራምፕ ዝኽተላ ዘሎ ማጋ፣ ሜክ ኣሜሪካ ግሬት ኤጌን ትብል ቃል ወሲድና፣ ንሕና ድማ ሌትስ ሜክ ኣፍሪካ ግሬት ኤጌን ንበል ብሓባር። Wake up, Africans, you need to wake up, Africans. Wake up, Africans. Open up your eyes, you need to stand up tall and rise. Stand up tall and rise. Free up your mind, need to heal up all your wound. Heal up all your wound. Hold your own and you can make it off your land.